ብዙሕ ግዜ እዩ ጊፍት ዝመፀና ኣነ ካብ ፈተውትኻ። ቴንክ ዩ በዚ ኣጋጣሚ ንኩሉ ትገብሩለይ ኣዝየ እየ ደመስግነኩም። እቶም ንዓይ ብኣይ ትግደሱ ኩልኹም ማለት እዩ። ሓደ ግዜ ኣብ ስታሊኖ ድብል ኣሎ ባር ኣብ ኣዲስ ኣበባ፣ ማራ ንፈትዎ ዓርክና እዩ። ሕጂ ኣብኡ ንዘናጋዕ ኣለና። እንዳተዘናጋዕና ሓደ የዕሩኽቶም ንበዓል ካሕሳይ በርሀ እዩ፣ ዓቢ ሓውና እዩ ገለ። ኣብ ከባቢ ምኻዶም ዝምለስሉ ካብ ደገ እዩ መፂኡ። ኣብቲ ዝምለስሉ ግዜ እዩ ነይሩ። ሕጂ በቃ ገለ ነገር ስኽበካ ኣለኒ ኢልኒ። በቃ ኖ እንታይ እሞ ክትበኒ ኢኻ? በቃ ቴንክ ዩ። ሕጂ በዚ ሰልዲ እትለይ መዓት ሰልዲ ገለ መለ ገለ። ሕጂ ቴንክ ዩ በቃ ሂብካኒ ኢኻ ካብዚ ላዕሊ ሲ ገለ ኢሉ እዩ። ድሓር ግን ክቡር ወርቂ እዩ፣ ወርቂ ዳይመንድ ገለ ዘለዎ ሰበይቱ ኣብ ዳሃበቶ ጊፍት እያ። ሽዑ ኣብ ኢደይ ገይርለይ ማለት እዩ። ክገብረለይ ከሎ ከዓኒ እዚኣ ማራ ለይ ድፈትወካ ድፈትዋ በዓልቲ ቤተይ ዳሃበትኒ ጊፍት እያ ኢሉ እዩ። ሕጂ ምሻሎ ዋ ኣቢኒ በጃኻ እባ ኖ ገለ ተበልኩ ኣቢኒ። ድሓር ግን ኣነ ግዜ ኣኺሉ ቀልጢፈ እየ ድኸይድ። ከምዚ ምሻሎ ሰዓት 3 ገለ መለ ድሕን ኮይኑ ኣብ ናይ ኣነ ዝዘናግዓሉ ግዜ ገዛኻ ምኻድ እየ ድፈቱ። ሕጂ ክኸይድ እሞ ኣነ ኢለዮም ጀምዓ ወፂና ቢኒ ዝበሃል ኣሎ፣ ቦምቢኒ ዝበሃል ኣብ ሬስቶራንት ኣዲስ ኣበባ ማራ ድፈቱ ስድራ እዮም ንዓይ ገለ ንዕውፂ ዓብ ሰብ እዩ። እዚ ሓውኻሲ እዚ ሓውና እዚኣ ጊፍት ይብንሊ እሞ ናይ ሰበይቱ እያ ኸዓ ሰበይቱ ድሃበቶ ጊፍት እያ። ብሓደራ ፅባሕ ንግሆ ኸይድ እየ ስለ ዝበለ ሆቴሉ ኸይድካ ኣብፅሓሉ ኢለ መሊሰ እያ። ብጣዕሚ ክብርቲ ንብረት እያ፣ ተረዲኻኒ? ሕጂ እዚኣ ይርስዓኒ። ማዕረ ክንደይ ይፈትወካስ እወ፣ ነገር ወይ። ንቦታ ምርኢት ናብቲ ሾው ትገብረሉ ቦታ ድሕን ትኸይድ ኣለኻ ሲ ኩሉ ግዜ ንቑሕ ኾንካ ኢኻ ትኸይድ ዘለካ። የዕሪፍካ፣ ዋላ ልምምድ ይኹን ሲ የዕሪፍካ ኢኻ ትኸይድ። ሕጂ ድቃስ ገለ ኣጋጢምኒ ይፈልጥኒ፣ ዋላ ተኸሲደ ይፈልጥኒ። በላ ኣብ ስራሕካ ዘሎ ኣኽብሮት እዩ። ላዝም። ቅድሚ ናብ መድረኽ ምድያብካ ብብዝሒ በሊዕካስ ከምዚ ኣብ መድረኽ ምስ ደየብካ ከምዚ ከቢድካ ይፈልጥ? ኣብ ኣስመራ ከለኹ ዳና ዓርከይ ማለት ሲ ሕጂ እኮ እቲ ዘድሊ ምድላዋት ጌርካ ኢኻ ምሻሎ እንዳተመኮርካ ክትከይድ ከለኻ ገለ። ግን ቀደም መርዓታት እንዳሰራሕና ከለና ቅድሚ ዓርኪ ሕልፎት ምምፅኦም ገለ መለ ትበልዕ። ሕጂ ስለ ምሻሎ ምስ ጀምዓ ኾንካ ከዓ ስለ ዝብልዓልካ ገለ መለ ኣነ ከዓ ምስ ጀምዓ ሲ በላዕ እየ ድቕየር። ሕጂ ትበልዕ ምሽ ሳምታይምስ ከብደካ ገለ መለ ዋ የጋጥመ። ዘይትሰርሕ ማይክ ሒዘ ንመድረኽ ደይበ ይፈልጥ እየ። ኖ፣ ግን ክሳይ እዚኣ ሕጂ ዳና ዓርከይ ክልተ ነገር እያ። ኣብ መድረኽ ምስ ተየብካ ግን ማይክሮፎን ባትሪ ውዳእካ ዋይርለስ ድሕን ኮይኑ ወይ ናይ ጀክ ፀገም የጋጥመካ ገለ ከምኡታት ነገር የጋጥመካ እዩ። ኣነ ግን ሒዘ ምሻሎ ቸክ የገበርካ ሳይትድይብኒ ኢኻ ናብ መድረኽ። ሒዘያ ደይበ ዝኣበየትን ማይክሮፎን የብላይ፣ ግን ዘጋጥመካ መዓልታት ከ ኣሎ። ማይክሮፎን ባትሪ ውድእ ወይ ገለ መለ ገለ ከምዚታት። ሽዑ ተሓረቕ ዶ ዋላ? እዋ ናይ ግድን ማራ ማለት ሲ ኩሉ ግዜ ክትደርፍ ከለኻ ብስምዒት ስለ ትደርፍ ሕጂ ነቲ ዝፅበየካ ዘሎ ሰብ ከዓ ናይ ቁሩብ ከምኡታት ፀገማት ገለ ክጓንፈካ ከሎ ፅቡቅ ኣይስምዖን እዩ። ዋላ ው ገለ መለ ገለ ይብሉ እዮም። ሕጂ ግን ሳይ ትገብር ስኻ ከምቲ ዓንተ ወይ ድበልናዮ ምስኡ ምስቲ ኦዲየንስ ትፃወት ገለ ምሻሎ ናይ ሶሪ ምልክት ተርእዮ ገለ ከምኡታት ጌርካ ከዓ ትሽፍኖ ኢኻ። ፅቡቅ። ራብዐይቲ ሕቶና ንኸይድ። ኣብ መንገዲ ካብ ኣድናቕተይ ተሓቢአ ይፈልጥ እየ። ዋ ሕጂ ክትሕባእ ስለ ዘለካ ኣይኮንካን ትሕባእ። በዚ ኣጋጣሚ ከምዚ ምሻሎ ግን ኣነ ዝበዝሕ ግዜ ፅምዋ እየ ድፈቱ። ብዝኸድካዮ ከዓ ኣድናቂኻ ትረክብ ኢኻ። ብፍላይ ኣብ ኣዲስ ኣበባ ኣብ ዝነበርኩሉ ግዜ ሲ በቃ ሸጓሽግ ክመርፅ ምሻሎ ልብኻ ጠፋእካ እዩ ሓንሳ ሓንሳ ክትሕባእ በቃ ናፅነት ከምቲ ዓንተ ወይ ዝበልናዮ ማለት እዩ። ሕጂ እወ ትሕባእ ኢኻ ሳምታይምስ። ናሆማ ሓምሸይቲ ሕቶ በፂሕና ኣለና። መርሓባ። ብናይ ካልእ ኣርቲስት ኣከዳድና ቀኒዐ ይፈልጥ እየ። ኖ፣ ዳና ዓርከይ ኣነ ከምዚ ምሻሎ ዋላ እቲ ከምዚ ዝበልኩኻ ቤዝ ናተይ ደርፊ እንዲ ኣብ ደርፊ ተገዲሰ ዝሰርሕ ዝበዝሕ ግዜ ግን ዋላ ኣከዳድናይ ብዙሕ ግዜ እየ ዝጥንቀቕ ማለት ኬፍ ክኣህበኒ እዩ ምኽዳን። ሕጂ ንዓይ ርእዩ ክገብር ዝኽእል ሰብ ተሎ ደኣ እምበር ካብ ካልእ ሰብ ቀዲሐ ኣነ ቀኒኤ ገለ ምን ኣይፈልጥን እየ። ኣከዳድናኻ እኮ ፍሉይ እዩ፣ ፍሉይ ስታይል ደቂ። Thank you, thank you ዳና። ሻድሸይቲ ሕቶና ንኸይድ ኣለና። ኣብ ግዜ ልምምድ ሞባይለይ ቸክ ገይረ ይፈልጥ እየ። ከመይ ማለት? ዝኾነ ተደዊላ ዶ ቴክስት መፂኒ ዶ ኢልካስ ከይረኣኻያ ክሳብ ልምምድ ትውድእሲ ቸክ ገይረስ ኣይፈልጥን እየ ኣብ ግዜ ልምምድ ትብል ኣለኻ። ሓቂ ድዩ? ኖ ኖ፣ ማለትሲ ኣብቲ ትደርፈሉ ማይክሮፎን ኣብ ድሓዝካሉ ግዜ ኣይከውንን እዩ፣ ግን ኣብታ ወይ ሜጀር ክዕቅኑ ወይ ዝቃነይ ከቃንዩ ሙዚቀኛታት ድሕን ጠጠው መጠው ኢሎም እታ ዘላትኒ ግዜ መልእኽትታት ድሕን ኣለኒ ቸክ ክገብር። ሻብዐይቲ ሕቶ ንኸይድ ኣለና። መርሓባ። ቀልጢፈ እወ ዝበልክዎም ደሓር ግና እወ ብምባለይ ዝተጣዓስኩሉ ስራሕ ኣሎ? እንዴ ኖ፣ ምኽንያቱ እንታይ መሲልካ፣ ዋላ ሕራይን ምእባይን ኣብ ነብስኻ እንዲ ድበልኮስ ኦኬ ምሽ ትብሎ ዋላ ንሓደ ስራሕ ጸኒሕኻ ሽዕኡ ሓሲብካ ምስ ነብስኻ ተዘራሪብካ ግን ኖ ክትብሎም ግዜ ስለ ዘለካ ብዙሕ ከምኡታት ኣጋጢምኒ ይፈልጥኒ። ሕራይ ስለ ዝበልክዎም ሲ ስቕ ኢለ ይሰርሓ ማለት ኣይኮንኩን። ሕራይ ይብል፣ ድሓር ምስ ነብሰይ ምስ ተዘራረብክዎ እታ ስራሕ ከዓኒ ትምጥነኒ ድያ ኣይትምጥነንን ምስ ረኣኽዋ ድሕን ንዓይ ደይ ትኸውን ስራሕ ኮይና ዝገደፍክዎ ስራሕ ኣሎ። That's why ጽቡቕ ዝኸውን ዘሎ ስራሓትካ። Thank you. ኣብ ገዛኻ ወይ ብንእሽተኻ ወላ ሕጂ ወላ ኣብ ዝኾነ ግዜ ትሬን ልምምድ ክትገብር ዓው ኢልካ ምስ ደረፍካስ ጎረባብቲ ገለ ረቢሽካና ኢሎም ኣይመፁኻን? ዋላ ኣብዚ ሆቴል ኣብርሽ ደኣ ከይሰምዓና እምበር ዋላ ኣብዚ ሆቴል ሲ ይጥምት እየ በቲ ፊኒስትራታት ገለ መለ። ምኽንያቱ ኣነ በቃ ሻወር እናገበርኩ ገለ መለስ ምድራፍ ደስ እዩ ድብለኒ። ሕጂ ብፍላይ ቅድሚ ናብ ስቴጅ ምድያበይ ከዓኒ ግድን ተሓጻጺብካ ክዳንካ ቀይርካ ስለ ትኸይድ ኣብታ ሻወር ሲ ሓውሲ ምፍታን ከኣ ስለ ድገብሮ ዓው ኢሉ ይደርፍ። ሕጂ ይርብሽ ይኸውን ኢለ እየ ድሓስብ። እዋ ደሓራይ ዶ ኣምጺአ? ይፈልጥ። እወ ክስታይ እታ እዚኣ እንታይ ኮይና ደንጉያ ደንጉያ ዶ ኣለኹ ወድነይ? ኖ ኖ፣ ደሓና። እወ ከምዚ ክስታይ ሕጂ ስታይል እንዲ ኣብ ድኾነ ዋላ ኣብ ናይት ክለባት ገለ መለ ገለ ትገብሮ ኢኻ። ጸሊም መነጸር ጌርካ ገለ ይእቶ እዩ። ዋላ ቀደም ግን እገብር ነይረ እየ። ስኢልካ ምሻሉ ዋላ ክትዘናጋዕ ትጸንሕ ምሽ ትገብሮ ትስዕስዕ ብኡ ገለ መለ። ንእሽተይ ውዑይ ከኣ ስለ ዝነበርኩ ሕጂ እኳ ናብ በረድ ገጸይ ከይደ እየ። ግን እገብር ነይረ እየ። ትኽክል። 10ይቲ ሕቶ በጺሕና ኣለና። መርሓባ። ኣብ መርዓ ሰብ ኣይርእየንን ዘሎ ኢልካ ናይ ልብኻ ትስዕስዕ ኣለኻ። ደሓር ሽዑስ ጥውይ ተበልካስ ኩሉ ሰብ ክርእየካ ጸኒሑ። እዋ እዋ፣ ማለት ስኢልካ ክትስዕስዕ ገለ መለ ምሽ ትጸንሕ። ብፍላይ ከም ዝበልኩኻ ከምዚ ዝበዝሕ ህይወተይ ኣነሲ ምስ የዕሩኽተይ ዝተኣሳሰረ እዩ። ሕጂ ክትስዕስዕ ትጸንሕ ገለ ምሽ፣ ዳሕራይ ግን ነብስኻ ዝክር መሰበልካ እዋ ኣታ ፍሉጥ እባ እየ ገለ መለ ገለ ኢልካ ተንሳሕበላ ኢኻ። እዚኣ እውን ኣብ ገለ ገለ ሼር ክብለዋ ሪኣ ነይረ። እዎ ሽዓ ኣብ ናይ ወድና ዝመርዓ ሽዑ ደኣ ተኸይፍና እንዲና። ጽቡቕ ግን ማራ ወላ ከምዚ ማራ ሙድካ ቤላ ይኩም ወላ። Thank you, thank you. መበል 11 ሕቶ፣ ማዕረ ክንደይ ህቡብ ምዃነይ ንምፍላጥ ኣብ ጎጉል ኮነ ኣብ ካልእ መራኸቢታት ቸክ ገይረ ይፈልጥ እየ። ኖ ኖ፣ ኣነስ ምሻሎ ናተይ ነገርሲ ትሪኦ ኢኻ ምሻለካ። ሕጂ ህቡብ ዲኻ ኣይኮንካን ገለስ ፍሉጥ እዩ ማለት። ኣትየ ብዛዕባይ ገለ መለ ሰርች ገይረ ገለ ይፈልጥኒ። ሕጂ ግን ክገብረ ክፍትና እየ እስከ ኣለኹ ዶ ኣለኹ ናብቲ ጎጉል እምበር ቅድሚ ሕጂስ ገይረ ይፈልጥኒ ዝዓርኪ ማለት። ኣብ ቅድሚያ ቅድሚ እዛ ዝሓተካ ሕቶስ ሓንቲ ክትምልአለይ ደልየ ነይረ። ኦኬ። ጉያ ጉያስ ኣዝያ ዝተሰምዐት ደርፊ እያ፣ ወላ ብዝኾነ ማለት እዩ። ቢልቦርድ፣ ሶሪ ክሓተካ፣ ቢልቦርድ ተሸሊማ ነይራ? እወ ተሸሊማ። ናታ ስኒ? ሕጂ እቲ ናይ ቢልቦርድ እንታይ መሲልካ፣ እወ ሰርቲፊኬት ኣለና ናይቲ ሽልማት፣ ግን ኣብ ሓሙሽተ ሃገራት ኣብ መስርዕ ተን ቶፕ 10 ናይቲ ሰሙን ተመዝጊባ ነይራ ንሓሙሽተ መዓልቲ ገለ ማለት ምስ ዓበይቲ ሙዚቀኛ ደረፍቲ ናይዛ ዓለምና ዘለዎ በዓል ዲጄ ካልድ፣ ቢዮንስ፣ ካልኦት ብዙሓት ድምፃውያን ዘለዎ መስርዕሲ ኣትያ ነይራ። እንታይ ስምዒት ተሰሚዕካ? ዋ ብጣዕሚ ይገርመካ ምሻሎ የሰንብደካ። ኣብ ኤርትራ ከለና ኣብ ሬድዮ ድማ ተዛሪቦምላ ነይሮም። ካብ ኣፍሪቃ ውሑዳት ደርፍታት እየን ኣብ ቢልቦርድ ኣትየን፣ ጉያ ጉያ ከዓ ሓንቲ ካብአን እያ ማለት እዩ። ሰርቲፊኬት ኣለና፣ ኣበይ ኣበይ ዓድታት ከም ዝተሰቐለት ገለ ኩሉ ኣለና። ሽዑ ምስ ኤርላንድያ ተሰቒላ ናይ ቴንኪዩ ሰርቲፊኬት ኣለና። ብጣዕሚ ከዓ ተሓጒሰ እየ። ኩሉ ህዝቢ ተሓጒሱ ሽዑ። እወ፣ ኩልና፣ ናይ ኩልና እንድያ። ኣብ መድረኽ ዘጋጠመን ነገር ናብ ኣክቲንግ ቀይረዮ ይፈልጥ እየ። እወ፣ ላዝም። እዚኣ ወረቐት ግን ኣይተሰማማዕትን መስለኒ። ድንጉያ ዶ ኣለኹም ዝለዓል ምንታይ ኮይነ እንደ። እወ፣ ናይ ግድን እዩ ዳና ዓርከይ። ማለትሲ፣ ዝኾነ ነገር የጋጥመካ፣ እቲ ሰብ ከይፈልጠካ ኢልካ ከዓኒ ናብ ተዋስኦ ዓይነት ትቐይሮ። ምሻሉ ነቲ ነገራትሲ ከይተፈለጠ፣ ከምቲ ዓንተወይ ዝበልና እዩ። ግድን ኢኻ ትሽፍን፣ መዓት ነገር እዩ ደጋጥመካ። ንዕኡ ከዓ ኣመሳሲልካ፣ እቲ ኦዲየንስ ከም ደይፈልጦ ጌርካ ከዓ ትወርድ ማለት እዩ። መበል 12 ሕቶ ንኸይድ ኣለና። ትውስኸሉ ኢኻ ዘለኻ መስለኒ። ትውስኸሉ ኢኻ ዘለኻ። ኣይወሰኹሉን ኣሎ። መበል 12 ሕቶ፣ ሪሞት ሒዘ ደሪፈ ይፈልጥ እየ። ላዝም። ሕጂ ኣብ ሜስያት ገለ መለ ምሻሉ ትርእዮ ገለ እንዲኻ። ሕጂ ከምኡ እዩ። ዋላ ዳበላዕኹ ኣንዳ ቤትሮ ከይደ ፈልጥ እየ። ከም ዛደረፍኩ፣ ዋላ ዳደረፍኩ ክበልዕ ክእል ኢለስ ቼክ ገይረ ፈልጥ እየ። ኦፍ ኮርስ። ሩዲኡ ከማን እቲ ትገብሮ ኣብቲ ክሊፕ ምንቅስቃሳት፣ እወ፣ ልምምድ ጌርካ። ለማመዶ ማይክሮፎን ከዓ ንሪሞት ስለ ትመሳሰል። ናብ መድረኽ ክሳብ ዝድይብ ንነብሰይ ልዕሊ ሓሙሽተ ግዜ ኣብ መስትያት ይሪኣ እየ። እወ፣ 50 ግዜ እምበር። ማለትሲ ብዙሕ ግዜ ኢኻ ትሪኣ ኣብ መስትያት ንነብስኻ፣ ጽቡቕ ኣለኹ ድየ የለኹን ገለ ኢልካ። እወ። እዚኣ ሕጂ ኣብ ዝኾነ ግዜ እያ ትውክል። ወላ ምሽ ንኣሽቱ ከለና፣ ወላ ምስ ዓበና ገለ። ናይ ላስት ሕቶ እያ። ኣጆኻ፣ እዚኣ ናይ ላስት እያ፣ ብድሕሪኣ ናይ ላስት። ጸገም የለን። ገንዘብ ከይሓዝኩ ካብ ካፈ መግቢ በሊዐ ወይ ፋታ በሊዐ ሃዲመ ይፈልጥ እየ። እሞ ሕጂ ደኣ ከተዘክሮም ዲኻ ነቶም መዓት ግዜ እምበር። ምሻሎ ሓንቲ ዘይርስዓ ኣጋጣሚ ኣላ ኣብ ኣስመራ ዒድ ነይሩሲ። ሕጂ ጀላኒ ዝበሃል ኣሎ ዓርክና፣ ካብቶም ዝፈትዎም ኣዕሩኽተይ ሓደ እዩ። ክጋብዘና ኢሉስ የብልናን፣ ከዓ ንኣሽቱ ኢና፣ ዋላ ተጋበዘናስ ሓንቲ ጽማቕ ገለ መለ ገለ እዩ። ሕጂ ግን ዳዘውድችና ኣቲናስ ሓንቲ ቢራ ክጋብዘኩም ኢልና፣ ናይ ኣውደ ዓመት፣ ናይ ዒድ ማለት እዩ። ኦኬ ኢልና ኣቲና ቢራ ንሰቲ ገለ መለ፣ ክልተ ሰለስተ ምስ በልና ወዲ ካብዚኣ ወዲእኹም ኣለኹም ኢልና። ሕጂ ንሕና ከዓ ኬፍ ሂብና። ኣነ ከዓ ናይ ማዘር ምሻሎ ከምዚ ኖርማል ሸበጥ ነገር፣ ናይ ኣደይ ጫማ እየ ገይረ ከይደ። ዋላ ወዲ ይገብረኒ። ሕጂ ሰን ገይረ እየ ከይደ ስኢልካ ምሻሎ ምስ ናይ ንእስነት ገለ። እሱ ገይረ እየ ኣትየ ናብ ዳዘውድችና። ሕጂ እቲ ጀላና ዓርክና ነተን ዝጋበዘና ከፊልዎን ከይዱ። ንሕና ግን ኬፍ ሂብና ስቕ ኢልና ሰልድብልና። ንሰቲ ንሰቲ ተደራዲሩ። ሕጂ ሓንሳብ እተን ወይተር ክቀያየራ ከለዋ ቤላ ኮይናትልና። ኣለና እንዶ ገለ ኢልና ነታ ሓንቲ ኣሽኪዕናያ ማለት እዩ። ደሓር ግን ኣኼባ ጌርና ማለት እዩ። ፊስካ ክንገብር ኢና። ኣብ ዝጸናሕካ ጸኒሕካ ኩላትካ ሬዲ ኩን ተባሂልና መዓት እዩ፣ ኣሽሓት እዩ። እዚኣ ከይከፈልናያ ሃዲምና ንፈልጥ ኢና። ሕጂ ክመጽእ ኣለኹ፣ ከፍለኩም እየ ዳዘውድችና ፈንጂ ገይረ ፈልጥ እየ።